ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣቱ። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ለማዓንቲ መደበይ ዘልዕሎ ደቂ ኣንስትዮ ናብ ናይ ፆታዊ ርክብ ናይ ዕግበት ፀግዒ ክበፅሓ እንተለዋ ዘርእይኦ ምልክታት ክሕብረልኩም እየ። እዚ ድማ ካብ ሓንቲ ጓል ኣንስተይቲ ናብ ሓንቲ ጓል ኣንስተይቲ ዝተፈላለየ እዩ። ሓደ ሓደ ደቂ ኣንስትዮ ድማ ብዝተፈላለዩ ምኽንያታት ናብ ዕግበት ከይበፅሓ ዘምስላሉ ኣጋጣምታት እውን ኣሎ። ከይዓገባ ከም ዝዓገባ ከምስላ ዘውፅኦ ድምፂ ክህልው ይኽእል እዩ። ዘርእይኦ ኣክሽን እውን ክህልው ይኽእል እዩ። ነዚ ከመይ ጌርና ኣይደንቲፋይ ክንገብር ከም ንኽእል፣ ፈሊና ክንፈልጥ ከም ንኽእል ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም ንጸንሑ። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ደቂ ኣንስትዮ ናብ ናይ ፆታዊ ርክብ ዕግበት ክበፅሓ እንተለዋ ዘርእዮ ምልክት እንታይ እዩ? ምንፍፋሕ ሰውነተን እዩ። እታ ጓል ኣንስተይቲ ኣብ እዋን ፆታዊ ርክብኩም ሰውነታ ዝነፋፋሕ እንተኾይኑ፣ ንመትሎኻ ኣእቲኻ ርክብ እንዳፈጸምኩም እንዳሃለኹም ውሽጣዊ ክፋል ብልዕታ ሕዝ ልቕቕ ዘብል ስምዒት ደጋጊሙ ዝስምዐካ እንተኾይኑ፣ እዛ ጓል ናብ ናይ ፆታዊ ርክብ ናይ ዕግበት ጸግዒ ከም ዝበጽሐት ዘርኢ እዩ። ከም ዝዓገበት ክትፈልጠሉ ትኽእል ኢኻ። ምኽንያቱ እንታይ እዩ? ነዚ ነገር እዚ ክተምስሎ ኣይትኽእልን። ኣብ ውሽጣዊ ክፋል ብልዕታ ዘሎ ሕዝ ልቕቕ ዘብል ነገር ክትእዝዞ ኣይትኽእልን። ስለ ዝኾነ ብተደጋጋሚ ሰውነታ ዝንፋሕ እንተኾይኑን ኣብ ውሽጢ ብልዕታ ድማ ንመትሎኻ ሕዝ ልቕቕ ዘብል ስምዒት ደጋጊሙ እንተተሰሚዒካ ከም ዝዓገበት፣ ናብ ናይ ፆታዊ ርክብ ናይ ዕግበት ጸግዒ ከም ዝበጽሐት ክትፈልጥ ትኽእል ኢኻ። ኣብ መበል ካልኣይ ንሪኦ ከም ዝዓገባ ንፈልጠሉ ሜላ ድማ ደስ ዝብል ፍትሕ ዝበለ ገጽ ተርእየካ እያ። ክትስሕቕ ትኽእል እያ ወይ ድማ ናይ ምሕፋር ዓይነት ስምዒት እውን ኣብ ገጻ ክተንብብ ትኽእል ኢኻ። ንዓኻ ንኽትርኢ ዘይትደፍር እንተኾይናን ናብ ናይ ፆታዊ ርክብ ናይ ዕግበት ጸግዒ ከም ዝበጽሐት ትፈልጠሉ እቲ ካልኣይ ሜላ እዩ። ኣብ መበል ሳልሳይ ንሪኦ ከም ዝዓገባ ትፈልጡሉ ሜላ ድማ ኣብ ኩለን ደቂ ኣንስትዮ ዝረኣይ ኣይኮነን፣ ኣብ ሓደ ሓደ ደቂ ኣንስትዮ እምበር። እዚ ድማ ልክዕ ከም ምድቃስ ዓይነት ዓርሰን ምስሓት እዩ። እዚ ኣብዝሓ ግዘ ዘጋጥም ዋላ እንተዘይኮነ፣ ናይ ብልዕተን ጭዋዳታት ድኽም ዝበለን ደቂ ኣንስትዮ ፆታዊ ርክብ ኣብ ትፍጽምሉ ግዘ ከም ድቃስ ዓይነት ዓርሰን ናይ ምስሓት ጠባይ የምጻ እየን። ኣብዚ ግዘ ንስኻ ደጋጊምካ ብምሉእ ሓይልኻ ርክብ ኣብ ትፍጽመሉ ግዘ 10 ሰከንድ ኣብ ዘይመልአሉ ግዘ ናብ ናይ ፆታዊ ርክብ ናይ ዕግበት ጸግዒ ክተብጽሓ ትኽእል ኢኻ። ኣብ መበል ራብዓይ ንሪኦ ከም ዝዓገባ ንፈልጠሉ ድማ ናይ ጭዋዳታተን ምንቅጥቃጥ እዩ። ደቂ ኣንስትዮ ኣብ እዋን ፆታዊ ርክብ ኮምፕሊትሊ ኣብ ብርከን ከባብን ካብ ሕምብርተን እስካብ ብርከን ዘሎ ክፋል ሰውነተን እውን ብልዑል መጠን የንቀጥቅጥ እዩ። ርኢኹሞ ብዘይትፈልጡሉ ሌቨል የንቀጥቅጥ እዩ። ስለ ዝኾነ ደቂ ኣንስትዮ ኣብዚ ግዘ ካብ ብልዕተን ዝወፅእ ፈሳሲ ኣሎ፣ ዝፈናጠር ተወርዊሩ ዝወፅእ ዓይነት ፈሳሲ፣ ማይ ዝመስል ፈሳሲ ክወፅእ ይኽእል እዩ። ነዚ ነገር እዚ እውን ፈጺማ ክተምስሎ ኣይትኽእልን። ኮይኑ ግና ናይ ሕሶት ከም ዝዓገባ ንምምሳል ሰውነተን ከንቀጥቅጣ ይኽእላ እየን። ኮይኑ ግና ኣንቀጥቂጠን ፈሳሲ ከውፅኣ ከምስልኦ ኣይኽእላን። ንምንታይ ደቂ ኣንስትዮ ከም ዝዓገባ ከምስላ ይደልያ ክትብሉ ትኽእሉ ኢኹም። ቀዳማይ ነፍቃሪኤን ስምዒት ኢለን ናብ ናይ ፆታዊ ርክብ ዕግበት ከም ዝበጽሓ ንናትካ ስምዒት ንምሕጓስ ኢላ ክተምስል ትኽእል እያ። ካልኣይ ድማ ፆታዊ ርክብ ከይደለየት ናብቲ ፆታዊ ርክብ ኣብ ትኣትውሉ ግዘ ሓደ ቀልጢፋ ከም ዝወደአት ኣምሲላ ካብ ፆታዊ ርክብ ንኽትወፁ ክትገብር ትኽእል እያ። ካልኣይ ድማ ንዓኻ ዝበለጸ ናይ ፆታዊ ርክብ ስምዒትካ ኣላዒላ ቀልጢፍካ ንኽትውድአላ ነቲ ፆታዊ ርክብኩም እውን ንኽትውድኡ ብምድላይ ክተምስል ትኽእል እያ። ስለ ዝኾነ ኣብ እዋን ፆታዊ ርክብኩም ሰውነታ እንዳንቀጥቀጠ ካብ ብልዕታ ድማ ፈሳሲ እንተወፂኡ ፈጺማ ክተምስሎ ኣይትኽእልን። ናብ ናይ ፆታዊ ርክብ ናይ ዕግበት ጸግዒ ከም ዘብጻሕካያ ድማ ክትፈልጠሉ ትኽእለሉ እቲ ራብዓይ ሜላ እዩ። ኣብ መበል ሓምሻይ ንሪኦ ናብ ዕግበት ከም ዝበጽሐት ትፈልጠሉ ሜላ ድማ ኣተነፋፍስኣን ህርመት ልባን ይቕየር እዩ። ቅድሚ ሕዚ ኣብ ትሰዓዓምሉ ግዘ ርግእ ዝበለ ኣተነፋፍሳን ህርመት ልብን እዩ ዝህልዋ። ናብ ጾታዊ ርክብ ኣቲኹም ናብ ናይ ጾታዊ ርክብ ዕግበት ኣብ ትበጽሐሉ ግዘ ድማ ህርመት ልባን ኣተነፋፍስኣን ይቕየር እዩ። ህርመት ልባ ይውስኽ፣ ኣተነፋፍስኣ እውን ቀልጢፋ ቀልጢፋ ምትንፋስ ትጅምር እያ። ኣብዚ ግዘ ንስኻ ቀልጢፍካ ብምሉእ ሓይሊ ጾታዊ ርክብ ኣብ ትገብረሉ ግዘ 10 ሰከንድ ኣብ ዘይመልአሉ ግዘ ናብ ናይ ጾታዊ ርክብ ዕግበት ክተብጽሓ ትኽእል ኢኻ። ኣብ መበል ሻድሻይ ንሪኦ ኣብ ቀያሕቲ ደቂ ኣንስትዮ ዝረኣይ ድማ ናይ ቆርበት ምቕያሕ እዩ። ኣብ ገጸንን ኣብ ኣጥዋተንን ከባቢ ዘሎ ቆርበተን ዝቐይሕ እንተኾይኑ ጾታዊ ርክብ ክትጅምሩ እንተለኹም ካብ ዝረኣኻዮ ሕብሪ ቆርበታ ፍልይ ኢሉ ኣብ ገጻን ኣብ ኣጥዋታን ከባቢ እንተቐይሑ በርበረ እንተመሲሉ ማለት እዩ፣ 75% ናብ ናይ ጾታዊ ርክብ ዕግበት ከም ዝበጽሐት ክትፈልጥ ትኽእል ኢኻ። እቲ ዝተረፈ 25% ንምምላእ ድማ ከምቲ ቅድም ኢለ ዝሓበርክዎ ብምሉእ ሓይሊ ቅልጣፈኻ ብምውሳኽ ናብ ምሉእ ዕግበት ክተብጽሓ ትኽእል ኢኻ። ኣብ መበል ሻድሻይን ናይ መወዳእታን ንሪኦ ምልክት ድማ ብልዕታ ሴንሲቲቭ ይኸውን እዩ። ክትጅምሩ እንተለኹም ካብ ዝነበሮ ዝበለጸ ሶፍት ክኸውን ይኽእል እዩ፣ ወይ ድማ ብጣዕሚ ኣትርር ኣቢሉ ንመትሎኻ ክሕዞ እውን ይኽእል እዩ። ስለዝኾነ እቲ ናይ መወዳእታ ንሪኦ ምልክት ድማ እንታይ እዩ? ብልዕተን ሴንሲቲቭ ምዃኑ እዩ። ክትጅምሩ እንተለኹም ካብ ዝነበሮ ዝተፈለየ ጠባይ የምጽእ እዩ ማለት እዩ። ክነጠቓልሎ እንተለና ኣብ እዋን ጾታዊ ርክብ ደቂ ተባዕትዮ ግድን ክተዕግብወን ኣለኩም። ዕግበታ ሙሉእ እንተዘይኮይኑላ፣ መሊኣ እንተዘይዓጊባ፣ ሕማም ርእሲ ከምኡ እውን ዲፕሬሽን እውን ከጋጥማ ይኽእል እዩ። እዚ እንተጋጢምዋ ድማ ንቐጻሊ ጾታዊ ርክብ ድሌት ኣይህልዋን፣ ስምዒታ እውን ኣይለዓለላን። ስለዝኾነ ኣብ ናይ ጾታዊ ርክብ ዕግበተን ኣድህቦ ክትህብሉ ዘለኩም ኣገዳሲ ጉዳይ እዩ። እዘን ሸውዓተ ምልክታት እንተሪኢኹም ብምሉእ ሓይልኹም ቅልጣፈኹም ኣወሲኽኩም ጾታዊ ርክብ ብምፍጻም ናብ ናይ ጾታዊ ርክብ ናይ ዕግበት ጸግዒ ክተብጽሕወን ትኽእልሉ ሜላ እዩ። ዕግበት እንተሃልዩ ፍቕሪ፣ ምክብባር፣ ሰላም ዝመልኦ ናይ ሓዳርን ናይ ፍቕርን ህይወት ክህልወኩም እዩ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ክትኮኑናን ክተተባብዑናን ብኽብሪ ንሓትት። መደብና ናብ ብዙሓት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።